ሰላም የሕዋት፣ ኣመሎም ክሳብ ዝኾነ ብዝብል ኣርእስቲ መጺአ ኣለኹ። ኣገዳሲት ስለ ዝኾነት ኩላትና ንስምዓያ። ትማሊ ንሓደ ኣብ ጸገም ዝነበረ ሰብ፣ ሰብ ስለ ዝኾነ ጥራይ ሕማቕ ርኢኻ፣ ኣብ ጎኑ ብምዃን ኩሉ መዳያዊ ሓገዛት ወፊኻሉ ከተብቅዕ፣ ዕድሉ ኣጸቢቑ ካብቲ ጸገም ኣብ ዝወጸሉ ግዜ፣ ዝገበርካዮ ውዕለትን ጽቡቕን ረሲዑ ብምኻዱ ከቖጥዓካ የብሉን። ዝተጠለምካን ዝተኻሓድካን መሲሉ እውን ኣይሰማዓካ። እንተኾነ እውን ተቐበሎ። በንጻርዚ፣ ገለን ሰባት ነቲ ዝገበርካሎም ዘኪሮም ከመስግኑኻ ተበግሶ ብምውሳዶም እውን ዝውስኸካ ኮነ ዝጎድለካ ነገር ከቶ ክህሉ ኣይክእልን እዩ። እዚ እውን ከም ዘለዎ ተቐበሎ። ብሓፈሻ ኣብ ህይወት ኩሉ ነገር ከም ዘሎ ዘክር። ሰባት ክሳብ ዝኾንና ዝተፈላለየ ባህሪ ዘለዎም ሰባት እውን ከጓንፉና ባህርያዊ እዩ። ኣብ ከምዚ ኩነት ሰባት ኣብ ልዕሌኻ ዝፍጽምዎም ነገራት እንተስ ብግርህነት እንተስ ብዕሽነት ብዘየገድስ፣ ከምኡ ክገብሩ ዝደርኾም ምኽንያት ክሳብ ዘይፈለጥካ፣ ንስኻ ግና በቲ ትማሊ ዝገበርካዮ ሰናይ ተግባር ፈጺምካ ኣይትጣዓስ። ጽቡቕ ዝገበርካሉ ጽቡቕ ስለ ዘይፈደየካ ወይ ስለ ዘየመስገነካ ኣይትቀየም። ንስለ ሕልናኻ ዝገበርካዮ ኩሉ ነገር ብሕጂ እውን እትገብሮ፣ ግዜን ኩነታትን ይቀየሩ ኣይቀየሩ ብዘየገድስ፣ ሰባት ኣመሎም ኮይንዎም መልሓሶም እንተዓጸፉ፣ ጠባዮም እንተቐየሩ፣ ትማሊ ብዝገበርካዮ ንጥፈታት ሕጉስ ኩን። ሰብ ንስለ ምስጋና ወይ ንስለ ጽቡቕ ካብ ሰባት ክረኽቦ ዝኽእል ረብሓ ዘይኮነስ፣ ሕልንኡ ዝቐስነሉ፣ መንፈሱ ዝሕጎሰሉ ስራሕ ብምዕያዩ ጥራይ ወትሩ ወናኒ ደስታ ምዃኑ ኣይትዘንግዕ። ስለዚ ንስኻ ኣመልካ ክሳብ ዝኾነ ጽቡቕ ነገር ካብ ምግባር ኣይትብኮር። እንተ እቶም ነገራት ካብ ንምስጋና ንትዕቢትን ጃህራን ዘቐለሎም ሰባት ድማ ከምኡ እንተገበሩ ኣመሎም ክሳብ ዝኾነ ኣይትገደሰሉ። ስለዚ ወትሩ ጽቡቕ ካብ ምግባር ኣይተድሓርሕር። ክቡራት ኣሕዋተይ፣ ክሳብ መወዳእታ ምስማዕኩም ኣዝየ ደመስግነኩም። እዛ ቪድዮ ተፈቲኹማ ላይክ ግበሩ፣ ኮመንት ከኣ ጸሓፉ። ሳብስክራይብ ተዘይጌርኩም ኣብ ዩቱበይ ድማ ሳብስክራይብ ግበሩ። ቴንኪዩ። ጠጥዑሙ ንኹላኹም።